ገሊኤን ኣዋልድ ንሓደ ወዲ ክሳብ ዓቕሚ ዘይብሉ ድኹም ምዃኑ ክሳብ ዝስምዖ ይጥቀማሉ እየን። እዚ እሞ ኣብ የእምሮኻ ሰኣሎ፣ ነቲ ብቐትሪ ንጹር ዝረኣይ ነገር ከም ዘይረአ ጽልግልግ ምዃኑ ከተእምነካ ትፍትን ኣላ ማለት እዩ። እዚ ኸኣ ንዓኻ ጥራይ ግመ ከም ዝተሸፈነ ኮይኑ ክስምዓካ፣ መዓልቲ ለይቲ ኮይኑ ከም ዝስምዓካ ተጠራጠር። እዚ ሜላ እዚ ሚዛንካ ከም ትስሕት ክገብረካን ዓቕሚ ናይ ምዝካር ክእለትካ፣ ኣእምራዊ ጥዕናኻ ከይተረፈ ኣብ ሕቶ ከም ተእትዎ ክገብረካ ተባሂሉ እዩ ተዳልዩ። ንኣብነት ንሳ ዘባሳጭወካ ነገር ምስ ትገብር፣ ብዛዕባ እዚ ክትዛረባ ከለኻ ንቓላታ ወይ ንተግባራታ ብጌጋ ከም ዝተረዳእካዮ ስለ ትእምነካ፣ እቲ ጌጋ ብኣኻ ከም ዝተፈጸመ ትቕበሎ። ከም ውጽኢቱ ድማ ነቲ ክውንነት ጠውያ ሃንደበት ንስኻ ከም ተባሳጭዋ ዘለኻ እቲ ጌጋ ናትካ ምዃኑ ክትኣምን እዩ። እሞ ኸ ደኣ ትጻወተልካ ከም ዘላ ብኸመይ ክትፈልጥ ትኽእል? ናይ ኣእምሮ ብቕዓትካ ጽቡቕ እንተሃልዩ፣ እሞ ኸኣ ብቐጻሊ ዝተዛረብካዮ ከም ዝረሳዕካዮ ኮይኑ ክስምዓካ ትደፋፍኣካ እንተላ፣ ወይ ንሳ ዝበለትካ ክትርድኦ ጸገም ከም ዘለካ ብተደጋጋሚ ትብለካ እንተኾይና፣ እዚ ዓቢ ናይ ሕቶ ምልክት እዩ። እንተ ደኣ ድኽመት ኣእምሮ ከም ዘለካ ኮይኑ ተሰሚዕካ፣ ወይ ከኣ እቲ ንሳ ትብሎ ወይ ትፈርዶ ዘይእመን ወይ ጌጋ ይኸውን ኣሎ፣ ነዚ መጠንቀቕታ እዚ ከተቕልበሉ ኣለካ። ነዚ ምልክታት እዚ ምልላይ ናይ መጀመርያ ስጉምትኻ እዩ ክኸውን ዘለዎ። ብዛዕባ ጥዕናዊ የእምሮኻ ከም ትጠራጠር እንተጌራትካ፣ ሓገዝ ካብ ምሕታት ድሕር ከይትብል። ቤተሰብካ፣ ፈተውትኻ፣ ከምኡውን ቴራፒስት ክኾኑ ይኽእሉ። ምስ ከምዚኣ ዓይነት ጓል ብጣዕሚ ክትጥንቀቕ እዩ ዘለካ። ኣድላይ ተኾይኑ እውን ንኣእምራዊ ጥዕናኻን ሓፈሻዊ ጥዕናኻን ንምሕላው ካብቲ ፍቕራዊ ርክብ ካብ ምርሓቕ ድሕር ኣይትበል። ንሳ ትጥቀመሎም ነዞም ዝስዕቡ ነጥብታት ንርአይ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ብጾታዊ ፍትወት ክትቆጻጸረካ ትጥቀመሉ ሜላ። ሕጂ ንጾታዊ ፍትወት ከም መሳርሒ ጌራ ክትጥቀመሉ ክገብራ ብዛዕባ ዝኽእል ሜላ ንርአ። እወ፣ ነዚ መቸም ቅድሚ ሕጂ ሰሚዕካዮ ኣለኻ። ሓደ ሓደ ደቂ ኣንስትዮ ንሓደ ወዲ ስብእነቱ ክስእን ወይ ድማ ኣብ ትሕቲ እግረን ንኸእትውኦ ነዚ ስትራቴጂ ይኽተላ እየን። ዝኣዘዝኦ እንተሰሚዑ ከም ናይ ጾታዊ ፍትወት ሽልማት፣ ካብ መስመረን እንተወጺ ድማ ከም መቕጻዕቲ ነዚ ክስእኖ ጌረን ይጥቀማሉ እየን። እዚ ኣብ ዝሓለፈ ሰሙን ብዛዕባ ዝበደሎ ክኸውን ይኽእል፣ ይቕሬታ ክሳብ ዝሓትት ወይ ንሳ ዝደለየቶ ነገር ክሳብ ዝገብር ኣካላዊ ምትንኻፍ ምስኣ ከይገብር ትኽልክሎ። ወይ ከኣ ካልእ ብዝያዳ እንተ ኣድልይዋ ኣብ ናታ ዕግበት ዘተኮረ ብዘይ ናጽነት ክትራኸብ ትገብረካ። ሓደ ሓደ ግዜ እውን ሓንቲ ጓል ንስምዒታዊ ድሌታ ወይ ትጽቢታታ ብዘይ ምምላእካ ናይ ገበን ስምዒት ከም ዝስምዓካ ንምግባር ንጾታዊ ፍትወት ትጥቀመሉ እያ። እሞ ኸ ደኣ ኣብ ከምዚ ዓይነት ጸወታ ኣቲኻ እንተለኻ ብኸመይ ክትፈልጥ ትኽእል? ብናይ ጾታዊ ፍትወት ሓይሊ ኣብ ትሕቲ ቁጽጽር ሓንቲ ጓል ኣቲኻ ኮይኑ እንተተሰሚዕካ፣ ወይ ከኣ ካብዚ ነገር እዚ ንኸይትወጽእ ዝተኣሰርካ ኮይኑ እንተተሰሚዕካ፣ እዚ ዓቢ መጠንቀቕታ ክኸውን ይኽእል እዩ። እንተ ደኣ እቲ ንሳ ትደልዮ ወይ ከኣ ክትህባ ትደልዮ ዘላ ጾታዊ ፍትወት ዘይምኽንያታዊ ኮይኑ፣ እንተ ደኣ ኣብ ጾታዊ ፍትወት ትቆጻጸረካ ከም ዘላ ኮይኑ ተሰሚዕካ፣ ምስ መጻምድትኻ ብግልጺ ክትመያየጠሉን ብዛዕባ ጾታዊ ፍትወት ደረት ክትገብረሉ ኣለካ። ተዘይኮነ ግን ከምዚ ክትገብር ዓቕሚ ተስኢንካ ካብ ሰብ ሞያ ሓገዝ ካብ ምሕታት ድሕር ኣይትበል። ሓደ ቴራፒስት ነዚ ጉዳይ እዚ ንኽትፈትሖን ንኽትዋጽኣሉን ክሕግዘካ ይኽእል እዩ። ካልኣይ፣ ብጀካይ ዝደልየካ የለን ዓይነት ሜላ። ሕጂ ኸኣ ካልኣይ ተንኮል ዝተሓወሰ ታክቲክ ንርአይ። ንሓደ ወዲ ካብ ፈተውቱ ከም ዝርሕቕ ምግባር። ኣብ ከምዚ ዝኣመሰለ ኩነታት ሓንቲ ጓል ንሓደ ወዲ ካብ ፈተውቱ ብምርሓቕ ዝኾነ ይኹን ዓይነት ሓገዝ ንምርካብ ነቲ ምስ ፈተውቱ ዘለዎ ኔትወርክ ምቁራጽ እዩ። ከምዚ ብምግባር ንሳ ጥራይ ናይ ህይወት ብጸይትኻን ምንጪ ሓጎስካን ከም ዝኾነት ከም ትኣምን ምግባር እዩ። ነዚ ዝስዕብ እሞ ሕሰበሉ። ኩሉ ግዜ ምስ ኣዕሩኽትኻ ግዜ ከይተሕልፍ ወይ ምስ ስድራ ቤትካ ግዜ ከይተሕልፍ ትዓግተካ እንተኾይና፣ በቃ ብዘይ ብኣ ጽምዋ ከም ዝስምዓካ፣ ካልእ ሰብ ከም ዘይብልካን ክትኣምን ትኽእል ኢኻ። ንኸይትቐርቦም ድማ ብዛዕባኦም ሕማቕ ነገር እንዳነገረት ካብኣ ክፈልዩኻ ከም ዝደልዩን ወይ ንዓኣ ከም ዝጸልእዋን ወይ ንዓይ ምረጽ ወይ ንዕኦም ዝዓይነቱ ምፍርራሕ ብተደጋጋሚ ክትዛረበካ እያ። በዚ ከምዚ ዓይነት ክቱር ኩነታት ኣብ ህይወት ብቐሊሉ ክትካእ ዘይክእል ክሳራ ከጋጥመካ ክትደፍአካ ትኽእል እያ። ንኣብነት፣ ነቲ ዘለካ ስራሕ ምግዳፍ፣ ካብቲ ዝተደላደለ ህይወት ዝመስረትካሉ ዓዲ ናብቲ ንሳ ዘላቶ ወይ ክትነብሮ ትደሊ ዓዲ ምቕያር። እዚ ኩሉ ብፍቕራ ስለ ዝተማረኽካ ኢኻ ትገብሮ ዘለኻ። ከምዚ ዓይነት ምቁጽጻር ኣብ የእምሮኣዊ ጥዕናኻ ከቢድ ጽልዋ ክህልዎ ይኽእል እዩ። ብዘይ ደገፍ ፈተውትኻን ስድራ ቤትካን ካብ ሰብ ዝተገለልካን ሰንስቲቭ ከም ትኸውን ክገብረካ ይኽእል እዩ። እንተ ደኣ ብስምዒታዊ መዳይ ኣብኣ ትጽጋዕ ኮይንካ፣ ሓገዝ ይኹን ምሕዝነት ንምርካብ ኣብኣ ትምርኮስ እንተ ደኣ ኮይንካ፣ እዚ ምልክት እዚ ጥዕና ዘይብሉ ፍቕራዊ ርክብ፣ ብተንኮል ዝተባዕጠ ጸወታ እዩ። ካብ ማሕበራዊ ህይወት፣ ካብ ፈተውትኻ ዝተገለልካ ኮይኑ እንተ ተሰሚዕካ፣ ነዚ ምልክታት እዚ ኣላሊኻ ስጉምቲ ክትወስድ ኣዝዩ ኣገዳሲ እዩ። ፈተውትኻ የዕሩኽትኻ ኣይትግደፍ። ምስ ስድራ ቤትካ ተራኸብ፣ ግዜ የሕልፍ። ዝኾነ ይኹን ፍቕራዊ ርክብ ካብ ማሕበራዊ ህይወት፣ ካብ ፈተውትኻ ስድራ ቤትካ ከርሕቐካ የብሉን። ጥዕናኻ ንምሕላው፣ ከምኡ እውን ሚዛናውን ጥዑይን ፍቕራዊ ርክብ ከም ዝህልወካ ንምግባር ብምስትውዓል ስጉምትታት ውሰድ። ሳልሳይ፣ ቅንኢ ከም መሳርሒ ጌርካ ብምጥቃም ዝግበር ሜላ። እዚ ቀጺልና ንሪኦ ሜላ፣ እቲ ኣቲኻዮ ዘለኻ ፍቕራዊ ርክብ ልክዕ ከም ፈንጂታት ዝተቐበረሉ ሜዳ ኮይኑ ከም ዝስምዓካ ምግባር እዩ። ኣብ ከምዚ ዓይነት መጻወድያ እንተ ኣቲኻ ድማ፣ ኩሉ ፍቕርን ኣቓልቦን ከይትስእን ብምፍራሕ፣ ተኣማንነትካን ፍቕርኻን ከተርኢ ዝከኣለካ ክትገብር እዩ ዘለካ። ንኣብነት፣ ኣብ ካልእ ቦታ ግዜ ብምሕላፍካ ወይ ትፈትዎ ነገር ክትገብር ግዜ ብምሕላፍካ፣ ናይ ገበን ስምዒት ከም ዝስምዓካ ዝገብር እዩ። ነዚ ዝስዕብ ኣብ የእምሮኻ ሰኣሎ። እንተ ደኣ ምስ ደቂ ኣንስትዮ መሓዙትካ መሳርሕትኻ ግዜ ከተሕልፍ ተሪኣትካ፣ ብዙሕ እያ ተዕገርግረካ። ወይ ከኣ ኣብቲ ካልእ ንጥፈታት፣ ኣብ ትፈትዎ ነገራት ክትገብር ተገዳስነት ከተርኢ ከለኻ፣ ከም ዘይተሓጎሰት ኣብ ገጻ ይረአ እዩ። ሕሉፍ ሓሊፉ እውን ንኻልኦት ኣወዳት ክትስሕብ መታን፣ ብዛዕባኻ ከም ዘይትኣምነካን ተባሳጭዋ ምዃንካ ክትዛረበልካ ትኽእል እያ። እዚ ኸኣ ሓደ ሓደ ግዜ ምእንቲ ከተሐጉሳ ኢልካ፣ ፍቕርኻን ተኣማንነትካን ብቐጻሊ ከተረጋግጸላ ኣብ ትግደደሉ ኩነታት ክትእትወካ ትኽእል እያ። እንተ ደኣ ከም እንቃቕሖ ከይትስበረካ እንዳሓለኻ፣ ኣብ ከባቢኣ እንዳኾለልካ፣ ኣብ ጥቓኣ እንዳኾንካ፣ ኣብኣ ዘለካ ተገዳስነት፣ ፍቕሪ፣ እምነት ከተረጋግጸላ ብቐጻሊ ትጽዕር እንተኾይንካ፣ ሓወይ፣ ሕጂ ካብዛ ጓል እዚኣ ትርሕቀሉ፣ ነጻ ትወጸሉ ግዜ እዩ። ራብዓይ፣ ገንዘብካ ብምቁጽጻር ዝግበር ሜላ። ሕጂ ናብዚ ሓደገኛ ዝኾነ ዓይነት ፋይናንሳዊ ምቁጽጻር ንርኣይ። እንተ ደኣ እቲ ናይ ክልቴኹም ፍቕራዊ ርክብ ሚዛናዊ ዘይኮነ፣ ብፍቕራዊ ስምዒት ብዝያዳ ኣብኣ ወዲቕካ ከም ዘለኻ እንተ ተረዲእካ፣ ኣብ ከምዚ ኩነታት ሓንቲ ጓል ገንዘብካ ወይ ድማ ገንዘብኩም ኣብ ትሕቲ ቁጽጽራ ምግባር እዩ። ኣብ ዝደለኻዮ እዋን ገንዘብ ክትረክብ ኣይትኽእልን ትኸውን። ብቐጻሊ ድማ ገንዘብ ኣመሓዲርካ ኣይትኽእልን። ብዝሓሸ መንገዲ ገንዘብ ንኽትሕዝ ዓቕሚ የብልካን። ወይ ከኣ ኣብ ቁጠባኹም ተሓታቲ ምዃንካ ክትዛረበካ ትኽእል። እዚ ከምዚ ዓይነት ቁጽጽር ንገንዘብካ ባዕልኻ ክትቆጻጸሮ ከም ዘይትኽእል ኮይኑ ክስምዓካ ክገብረካ ይኽእል እዩ። እዚ ኣብ ፍቕራዊ ርክብካ ከም ትናወጽን ዘጸግም ኣሉታዊ ሓይሊ እዩ ዝፈጥር። ወይ ከኣ ምናልባት ገንዘብካ ንዝደለኻዮ ነገር ምስ ትጥቀመሉ ናይ ገበን ስምዒት ከም ዝስምዓካ እያ ትገብረካ። ንኣብነት፣ ንዓኻ ዘድልየካ ነገር ምስ ትገዝእ፣ ንድራር ዝኸውን ከማን ዘይብልናስ ነዚ ክትገዝእ ተራእየካ ክትብለካ ትኽእል እያ። ከምዚ ዓይነት ምቁጽጻር ኣብ ቀጢን በረድ ትረግጽ ከም ዘለኻ ኮይኑ ከም ዝስምዓካ ክገብረካ ይኽእል እዩ። ኩሉ ግዜ ድማ ናብ ዝኾነ ይኹን ጭቕጭቕን ግርጭትን ከይትኣቱ እንዳተጠንቀቕካ ከተሐጉሳ ትጽዕር ከም ዘለኻ ኮይኑ ክስምዓ ይኽእል እዩ። ካልእ ሜላ ድማ ገንዘባዊ ሓበሬታ ካባኻ ምሕባእ ክኸውን ይኽእል እዩ። እዚ ኸኣ ናይ ባንክ ሕሳብ፣ ናይ ክሬዲት ካርድ ወጻኢታት ክኸውን ይኽእል እዩ። እዚ ነቲ ብዛዕባ ሓፈሻዊ ኣብ ቁጠባኹም ዘሎ ፍልጠት ይድርኾ ጥራይ ዘይኮነ፣ ኣብ ጸልማት ከም ዝተረፍካ ኮይኑ ክስምዓካ ክገብረካ ይኽእል። ሓምሻይ፣ ምስክነይቲ ብምምሳል ዝግበር ሜላ። ካልእ ህቡብ ሜላ ኸኣ እዚ በዚ ደንጋጻይ ግዳይ ምጽዋት እዩ። ኣብዚ ኩነታት እዚ ገሊአን ደቂ ኣንስትዮ ንገዛእ ርእሰን ከም ምስኪን ኮይነን ኩሉ ጸገም ጥራይ ናብአን ከም ድመጽእ የእሚነን ንኽድንግጸለንን ኣቓልቦ ብምስሓብ ብምግባር ኣብ መወዳእትኡ ግን ነቲ ፍቕራዊ ርክብ ተቖጻጺረን ዕላምአን ንምህራም እዩ። እዚ ምስኪን ተመሲልካ ክድንገጸልካ መታን ከም ዓለባ ሳሬት ድዝርጋሕ ንስምዒት ሓደ ወዲ ንምቁጽጻር ሓያል መንገዲ ክኸውን ይኽእል እዩ። ብዛዕባ ስምዒታ ሓላፍነት ከም ዝወሰድካ፣ ንኹሉ ዘሕዝና ነገራት ድማ ክትሕግዛ ወይ ከተጸናንዓ ከም ዘለካ ግዴታኻ እዩ። ብዛዕባ እቲ ሕንፍሽፍሽ ዝመልኦ ህይወታ፣ ብዛዕባ እቲ ዝገበረቶ ማእለያ ዘይብሉ ምድንጋርን ነቲ ፍቕራዊ ርክብ ፈጺማ ንቁም ነገር ከም ዘይትሓስቦ እዩ ዘመልክት። ንጹህ፣ ወላ ሓንቲ በደል ወላ ኣይሃልኻ፣ ኣጻብዕታ ናባኻ ከተዋጣውጥ ትኽእል እያ። ወይ ከኣ ንገዛእ ርእስኻ ከም ትጉዳእ፣ ነቲ ዝደለየቶ ነገር እንተዘየማሊእካ፣ ብሃንደበት ገዲፋትካ ክትከይድ ትኽእል እያ። እዚ ኩሉ ትገብሮ ንዓኻ ናይ ገበን ስምዒት ንምስካምን ንዝተባላሸወ ነገር ከተዕሪ ክትገብር መታን እዩ። ካልእ ዓይነት ጸወታ ድማ ዝሓለፈ በሰላ ተጠቂማ ነዚ ሕጂ ዘለዎ ኩነታት ምጥባቕ እዩ። ንኣብነት፣ ነቲ ኣብ ዝሓለፈ እዋን ዘጋጠመ ሕማቕ ተመክሮ ብምዝካር ከም ዘለዓዓልካያ ክትዛረብ ትኽእል እያ። እዚ ምልክታት እዚ እንተ ደኣ ኣስተብሂልካሉ፣ ሲርየስ ስጉምቲ ክትወስድ ኣድላዪ እዩ። ንስምዒታዊ ጸገማት ናይ ኩሉ ሰብ ክትፈትሕ ዝተመደብካ ፍሉይ ሰብ ከም ዘይኮንካ ኣይትረስዕ። ጸገማቶም ክትፈትሐሎም ወይ ሓጎስ ክትህቦም ኣይትኽእልን ኢኻ። ሻድሻይ፣ ይገድፈካ ኣለኹ ዝብል ስግኣት። ኣብ መወዳእታ ንሪኦ ታክቲክ፣ ገዲፈካ ክኸይድ እየ ዝብል ከጨንቐካ ዝኽእል ሜላ እዩ። ሓንቲ ጓል ነቲ ፍቕራዊ ርክብ ከተቋርጾ ከም ትኽእል ብምዝራብ ክትቆጻጸሮ ትኽእል እያ። ውሕስነት ከም ዘይስምዖ ብምግባር ኣጽኒዑ ከም ዝሕዛ ትገብሮ። እዚ ሜላ እዚ ምስ ናይ ሓደ ወዲ ስምዒታትን ባህርያትን ብዝተፈላለየ መንገዲ እያ ትጻወቶ። እዚ ኣጸቢቕካ ሕሰበሉ። ኩሉ ግዜ ንሳ ዘይትፈትዎ ነገር ክትገብር ከለኻ፣ ንብረታ ክትጥርንፍ ክኸይድ እየ ዳበለት ተፈራርሓካ ተኾይና፣ እዚ ኸኣ ናይ ብሓቂ ሓሳባትካ ወይ ስምዒትካ ክትገልጽ ከም ዘይትኽእል ኮይኑ ከም ዝስምዓካ እዩ ዝገብር። ነዚ ሜላ እዚ ተጠቂማ ድማ ዝደለየቶ ናይ ምርካብ ልምዲ ኣማዕቢላ ኣላ። ምናልባት ብዙሕ ኣቓልቦ፣ ድንጋጸ ወይ ድማ ብኻልእ መልክዕ ንባህርያትካ ትቆጻጸረሉ መንገዲ እዩ። ስለዚ ኩሉ ግዜ ዘክር፣ ውሕስነት ዘለዎ ፍቕራዊ ርክብ ይግብኣካ እዩ። ወትሩ ኣብ ዘየቋርጽ ፈተና ወይ ኣብ ፍርሒ ምንባር ፈጺሙ ክስምዓካ የብሉን። ነዚ መርዛም ሰንሰለት እዚ በቲኽካ፣ ጥዕና ዘለዎ ባህ ዘብልን ፍቕራዊ ርክብ ንምምዕባል ሓይሊ ይሃልወካ። ዝያዳ ዘሐጉስ ፍቕራዊ ርክብ ንጹር፣ ደረት ዘለዎ፣ ትደልዮም ነገራትን ስምዒትካን ብግልጺ ትዛረበሉ፣ ከምኡ ድማ ሓገዝ ካብ ስድራ ቤትካ፣ ፈተውትኻ፣ ሓካይም ካብ ምሕታት ድሕር ኣይትበል። እዚ ሎሚ ዝተዘራረብናሉ ነጥብታት፣ ደቂ ኣንስትዮን ደቂ ተባዕትዮን ኣብ ፍቕራዊ ርክብ ክቆጻጸራሉ ዝፍትናሉ ብኣጻብዕ ዝቑጸር መንገዲ እዩ። ጥዑይን ዘሐጉስን ፍቕራዊ ርክብ ንምምስራት፣ ነዚኦም ዝረኣናዮም ነጥብታት ከተስተውዕለሉ ይግባኣካ።